ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን ገንዳሓኒና መቸም እስኻ ከመለኻ ኣነ እግዚአብሔር ይመስገን ሰላም ኣለኹ ከምዚ ኸማይ ከምትሉ በዓል ሙሉእ ተስፋዬ ብሰላም እንድሕር ደኣ ኣለኹም ኮይንኩም ኣብ ስራሕኩም ኣብ ስሆትኩም ኣብ ኩሉ ነገርኩም ሲ እግዚአብሔር ይመስገን ሰላም ቀኒ ኣለኹ ኢልኩም ጸሓፉለይ ማለት እዩ ቀሊል ነገር ኣይኮነን ሰብሲ ኣብ ዝደቀሶ ካሊእ ኮይኑ ክሓድር ይኽእል ንጎ ክትስእ ከሎ ናብ ስራሕ ናብ ዕዮ ልወፅኡ ሓደ ነገር ከጋጥሞ ይኽእል እግዚአብሔር ይመስገን ብምባልስ መዓልትኻ ክትጀምሮ ወይ ከዓ መዓልትኻ ለይትኻ ክትጀምሮ ምኽኣል ሓደ ዓብይ በረኸት እዩ ማለት ወይ ከዓ ሓደ ዓብይ ውህብቶ ዝመሬት እዩ እግዚአብሔር ይመስገን ኢሉ ንመጀመር ዘሕፍረሎም ማለት እዩ ንሕና ድሓዲርካ ገለልካዮ በትባህል ወለድናስ ወለድና ድሓንደ ፀቢሕኹም ቆልዕኹም ለይ ስድራ ገለገለ ክብሉ ከለዉ እዚ ዓብይ ትርጉም ነይርዎ ብብሕድሕድ መዓልቲ ምኽንያት እኳ ሳለዎም እግዚአብሔር ከመስግኑ ማለት እዩ ናብ ናይ ሎማዓንቲ መደብ ሒዘኩም ክሰግር ኣብ ናይ ሎማዓንቲ መደብ ካብ ንሪኦም ነገራት ከዓ ክነግረኩም እየ ጥቕልል ዝበለ ጉዳይ እንድዩ በቃ ጥቕልል ዝበለ ጉዳይስ ብዛዕባ ሓደ ነገር እየ ሎማዓንቲ ከውጋዓኩም ማለት እዩ ንሱ እውን ኣብ ትግራይ ሓራ መሬት ዝበሃል ከባቢ ዝርከቡ TPF ዲዮም ገለገለ ኢሎም ሽሞም ኣውፅኦም ዘለውን ኣብ ትግራይ ከዓ ተቃለስቲ ትግራይ ማለት እዩ TDF-ን እዚኣቶም ክልቲኦም ኩሎም ተጋሪኦም ግን ንባዕላቶም ኣብ ዓፋር ተኽሲ ጀሚሮም ከዓ ብጣዕሚ ውግእ ገለ ተላዒሉሲ ዝኾነ ሕትኽቱ ተኻይዱ ሓደ ነቲ ሓደ ኣጥቂዕዮ ግዳይ ጌረ ወዘተ ዝብል ኣጀንዳታት ሒዞም መፅኦም ኣለዉ እዚ ጉዳይ ህዝብናን ንዓናን ናብ ምንታይ ሓደጋ ሒዙና ከም ዝኣቱ መን ጀመሮ ብዘየገድስ ዝፈለጡ ኣይመስለንን ፈሊጦም ተጀሚሮም ከዓ ወል ንኽጅምሩሉ ዝደለይሉ ምኽንያት ብቑዕ ዘይምዃኑ ንኽርድኦም ብጣዕሚ ንሽለይ ግዜ እዩ ዘድልዮም ወይ ከዓ ብጣዕሚ ኣብ ድሕሪ ዝተወሰነ ግዜሲ እንታይ ዓይነት ፎልቲ ከም ዝሰርሑ ክርድኦም ይኸውን ኢለ ግምት ይህልወኒ ማለት እዩ ናይ ባዕለይ ግምት እዩ ብዙ 23 ክድድን ሓዲሩ ካብዚ ጉዳይ እዚ ቁጠብ ኣለዎ ዘይቁጠብ ተኾይኑ ግን وعلي برتورا لما أنتي مولى كم زفرسو كابت بوتها زبط حنا مرة ملاخ هنا نتفو فرين هرم كافر ونتبع لهم يوم بس يوم قروا أقول كم يزول عندبت زلوهم يوم تم مرحتي تقرأي تتعكستي تصورنا بتعمي زقر من لبوان لبامات وزت زبليو تصحف مالتيو جون مديدن يها في سامان جوسن كم هم زقورو تقوينا كابتا لاجيتاچو ردا غزا اتحيسكا كاو زولو نينيو كساب 4 كيلو بمورتار تدف لا ሲተኩሷል የተረጋገጠ ነው ይሄ ጉዳይ ሲተኩሱ እነዚህ ምላሽ አይሰጡም حرام لا ትግራይ ትኩስ አብይኹም ትኩሱ ይዝፍለጥ ግን ሎማዓንቲ ውግዑ ጉዳይ ብዛዕባ ንሱ ዝምልከት እዩ ጠቅላላ ወግዕና ብዛዕባ ንሱ ዝምልከትን ካልኦት ምስኡ ምትሓዝ ዘለዎም ርእሰ ጉዳያትን እዮም ናብቲ ናይ ሎማዓንቲ ቪድዮ ሒዘኩም ከይድ ነዚ ቻናል እዚ ሓደሽቲ ኮይንኩም ሰብስክራይብ ምግባርኩም ኣይትረስዑ ኤኒዌይስ ነባራት እንድሕር ዳ ኮይንኩም ከዓ ሃናፅ ርእይቶ ተጻሓፉሉ ኢኹም ካልኦት ብዙሓት ኣሕዋትኩም ማለት እዩ ሃነፅ ርእይቶታት ይጽሕፉሉ ያለው እዮም ካብኣቶም ከዓ ማለት እዩ ሃላይ 47 እዩ ሕፅር ብዝበለ መልክዑ ናይ ሃላይ ርእይቶ ከም በበልኩም ሎሚ ሓቀይና ውሽጣዊ ሓቅታት ሽደን ጉልባቡ ዝቐልዐ ይመስል ኢሉ ብግምት ተቐሚጡ ዘሎ ንጌታቸው ኣሞጊሱ ንወያንን ሻዕብያን ብሕልነት ካብ ህዝቢ ተቐባልነትን ምስኣን ይሰርሓሎ ኢለ ዝኣምን ካብ ብልጽግና ተኸፋሊ ከይኮነ ኣይተርፍን እዩ ሽደን እዚ ትሪኦ ዘለኻ ማለት እዩ ከማይ ኣታ መጀመርያ ኣነ እውን ክብል ከለኹ ማለት እዩ ዛቼን ከቕምጣ ክጅምር ከለኹ ክዳነ ክቅይር ክጅምር ከለኹስ ከምኣ ከም ዝብልስ ማንም ሰብ ርግፀኛ ኮይኑ እናተዛረብኩ ፀኒሐ ኤኒዌይስ ተዝኽፈልና ዓይ ብጣዕሚ ረሓወይናተይ ፔሳቢስቲ ሳንቲም ትበሃል ኣነ ዝረኽባ ሳንቲም የብለይን ዝረኽቦ ሳንቲም ከዓ ካብ ስርሐይን ካብ ዩቱብን ጥራሕ እዩ ማለት እዩ ሶ እንድሕር ደኣ ክትከፍለኒ ትደሊ ኮይንካ ከዓ ብውሽጢ ረኸበኒ كم زي زعمسله كومنت بمقبار أتحاورن إخا دامنا لو ما عند فيديو شتت كلمدينا Welcome to Shidden Reacts 1 Well done. Welcome to Shidden Reacts 1 زارا ميديا نتورك سي بزحونا زين تزقلت موزاتيفيس انتا ايو خبلنا زخقل مالت زو موزاتيفي خمسل معاتي خوين زولو مالتي انا خاص لازم ستقني تناي ممثال بهرياتو نعو مسارت غير تايز بحال كبلو دلي كسمع دلي اسكي خنقص لنا بتناي لو ما انت غدايو عدلتي زارا ميديا نتورك حويركم صنح غاي صنح حوخم سالينغر سلاسيه لو معلتي عبيت وقعت كلنا ايه ناس مرا خصدكم يه ناس مرا خصدكم يه ناس مرا وقع كلنا ايه كالي اول ابزارا ميديا نيتورك تراي ترخوا حوريتاون كوكم يلمعتي سمعوا قدمي اجن حنتي حدا هنا زقروا لا صميدم تل اسمرا نحلو خياوتي اغاطامي يسمع اخوان حزي يسمع زلخو نا امريكا مسمرسكو سمعوا
زي أقاوزكم ذا فيديو زي أمتشس أني حتكون تخيلي أجن نغلي أمسيها سمعنا يا خملس سميدم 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 تعبياي سميدم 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 وحداي سميدم كرات ملكتنا لا سميدم تلدر فيه سبع واصلحكم قاوزكم إياه حصريا مزاتي كيدكم رأيلو أتاوعوه مزاتي تولدكم أبيتو أتيهم سبسكرايب غور حراي صبغيو زي عفر كوميونيكيشن بيرو زبل صحف ناي بعل زخونه مغلص اوصيلو تمغلص حصربي لخنغركم مالتيو نوح سلا زخونه 2602 عامه مرت زوص اي تمالي زوص مغلص يو مالتيو لما عند 27 يو اتي ناي ارغاوتي ጉጅለ በመባሊ ንሕወሓት ዝገልጾ ኣብዚ መግለፂ እዚ ማለት እዩ ኩናት ከፊቶሎ ኣብ ልዕሊ ንጹሃንን ኣብ ካልኦትን ብዙ 23 ክድብድበና ሓዲሩ ሞርታርን ብዙ 23 ክድብድበና ሓዲሩ ካብዚ ጉዳይ እዚ ቆጠበ ኣለዎ ዘይቆጠብ ተኮይኑ ግን ሓላፍነት ክንወስድ ኢና ወይ ከዓ ንሕና ናይ ምክልኻል ሓላፍነት ክንወስድ ኢና ናይ ወፃኢ መጥቃዕቲ ክንከላኸል ሓላፍነት ክንወስድ ኢና ዝብል መግለፂ ሂቡ ዘሎ ዓፋር ኮሚኒኬሽን ቢሮ እዩ እዚ ጉዳይ ጽሒፍዎ ኤኒዌይስ ክንቅጽል ኢና ናብቲ ጉዳይ ማለት እዩ ብዙሓት ሰባት ኣብዚ ተተርእሶም ስለ ዝተዛረቡ سلامات كما لكم سبر زينا بصحنا الله غجل عطق منجرنو بكبابي تونسا ناب عفار دلو بمتاون ابل علي تقال عفار حيل سلام تግራይውን ተንኮሳ ፈጽሞሎ ዝጉጅለዚ وعلي برتورا لما انتي مول كم زفرسو كابت بوتا زبصحنا مردته ملخ دون حيلتا سلام تግራይ አድላይ ዝበለ መልሲ ከም ዝሃቡን ኣብ ተከባቢ حزي ኩናት مول كم ተጀመረ زبصحنا مردته ملختال ازوج جلازي وعلي بورتران الفراس تفاريت عطاتنا قبرات حنتخون حازقن مول وعلي بورترا افريسو ناب كل العفارون مول وررا فصم الله بعلم يوم مصيومنا نساتم يومكم زيغيرومنا نحنا حسبنا ينيرنا وزت زبل ጉዳያት ከም ዘለዎ ክትረኽቡ ኢኹም እቲ بعلم مصيومنا ገለገለ ዝብል ጉዳይ ከም ዘለዎ ኮይኑ ንሕና ጀሚርናዮ بعلم ክጅምሩ ወደልዮም ሰራዊት ብልጽግና ከዓ ናብዚ ጽግዒሉ ቀሪቡ ማለት እዩ ኩናት ንምጅማር ንሳተም እዮም ጀሚሮም ንኽብልና ጀሚሩ ወዘተ ዝብል ብዙሕ ዘረባታት እዩ ዘሎ እቲ ሓጽር ዝበለት መልክዕ ግን ኣነ ከነግረኩም እታ ትጅምሩዋ ዘለኹም بغلطي ገጽ يزب زلخ بخالي تجمير ግብረ መልስ መሃቡን ባአና ተጀሚሩ ንዕኦም ግብረ መልስ መሃብ ዝግበር ከይዲ ናብ ዘይን ወጾ ቦታን ባሕርን ዓዘቕትን ሒዙና ይጥሕል ከም ዘሎ ዘይፈልጥ ክንደይ ሰብ ይዝሉ ግን ኣነ እዚ ጅማሮ እዚ ኣዝዩ ናይ ሕማቅ ነገር ማለት እዩ ክሳብ ሕጂ ተራእና ዘይፈልጥ ናዕብን ከምኡ ካልኣይ ኩናት ዓለም ዳማይ ኩናት ዓለም ወዘተ ዝበሃል ነገራት ሰሚዕና ንፈልጥ ኢና ሕና ብታሪኽ ምሽ በቃ ኸምያ ሳራጀቦ ትበሃል ገለ ዝኾነት ቦታ ነራ ልኡል ናይ ሓንቲ ዓዲ ናይ ሰርቢያ ትበሃል ዝኾነ ልኡል ተቀቲሉ ንዓኡ ንምንታይ ቀቲል ከላ ሓንቲ ዓዲ ሓዊሳታ ወዘተ እዩ ተጀማምሩ ማለት እዩ ሕጽር ዝበለ መልክዕ እዩ ኣጀማምራ ዘለዎም ኩነታት ወይ ከዓ ኩናታት ናይ ዓለም ዋላ ሓዊሱ ማለት እዩ ሓደገኛ ነገር ኣብ ዓድና ይመጽእ ምህላውን ብኽልቲኡ ገጽ ንዓና ሽግር ምዃኑን ዘይፈልጥ ሰብ ብዙሕ እዩ ዘሎ እዚ ብጥንቃቐ ተዘይተኣልዩን ብጥንቃቐ ተዘይተታሒዙን ቻው ናይ ብዙሕ ነገር ሕማቕ ነገር መጀመርያ ኸውን ከም ዝኽእል ኣነ ገምት ማለት እዩ ሕጽረ ቢለ ክዛረብ በት ይበልዎም በዚ ዘውዚ ዘሎ ዛረብ መጽዮምና ከይድናዮም ገለ ነቲ ህዝቢ ትግራይ ዋላ ሓንቲ ምንም ዝገብረሉ ነገር የለን ዝትሪእዎ ኣለኹም ተጋደልቲ ሒዙ ዝኾነ ግሩፕ ሒዙ መጽዮምና እዮም ሕጂ ክንከዶም ኢና ንሳቶም ከዓ ፎስ ገበርካዮም ንሕና እኮ ሰብ ትዕግስቲ ኢና ነርና ሰብ ገለ ነርና እዚ ናይ ሽግር ጅማሩ እዩ ጽበይና وصلنا حبيب أوزو عندهم يكون أي تنسى قولي إذن ور الله تنسى كنا جير بسرح قلب سلام ومن قدي زمان تسوون زخونا سب ينور الله أنا خيد نور الله سلام وطوي كبلاش وزلوا لي سبات سلزونا تاريخنا ثنا كتينا ومكي بلاشو كينا كنا سرين نرون كافر منات بعلم يوم بس يوم قروا أقول توصل نوم خدنا نمتاو من يتبادر عودور ركاتا نما يمسك قدفو حراي دحان تطفو مينا كتطفونا إخوم قلقل زبهال دحان كتطفو وديوم كتطفوهم ديو نسو ما ترى يقبر اتي فتصامزي نخلت نغري ما بقاس زخون حدا نما خلاي منغستي وعبريتوريا فريسو بزبل حدا وق نخفت حدا خالي مخنياتي زخون قال اي كا
ንሰራዊት ትግራይን ንሰራዊት ሻዕብያን እቲ ዝደለይዎ ኩናት ኣብ ትግራይ ክግበር ኣለዎ ተባህለ ድሕራይ ባዕሎም ክዛረቦ ስለ ዝኾኑ ማለት እዩ ኣብ ትግራይ ንምግባር ዘበግስ ክርቢት እዩ ማለት እዩ ሕፅር ብዝበለ መንገዲ ሲ ኣብ ትግራይ ከመይ ጌርና ኢና ኩናት ክንውልዕ ዝብል መበገስ ኣለዎ ትሕዝቶ እዚ ማለት እዩ ስለዚ እዚ ሓደ ሰብ ጎዮ ሃዲሙ ክልተ ሰብ ቀቲልና ካብዚ ተታሒዞም ገለ ካብ ዝብል ናይ ምፅራይ ስራሕቲ ወዘተ ምስ ተታሕትዎ ሰባት ምናልባት ንእሽትለይ ድሓን ናይ ምሕሳብ ዓቕሚ ገለ ብዙሕ ከምኡ ኢለ ኣነ እንታይ ዝበሃል ኣነ ሓሳባይ ክብል ኣይደልን ካብ ግዜ ዝረአ ብግዜ ስለ ዝረአ ቀሊል ነገር ተባሂሎም ተለምን ግደፉ ተብሰይወዝ ኣዋቲና ከምታት ልዋዝ ኣዋቲና ረብቲና ክልተ ኣሕዋት ሰባይ ኮነን ግደፉ ስነ ስርዓት ገበሩ ተባሂሎም ዓብዮም ካብኡ ተኩሶ ካብኡ ተሰራ ገለ እንደዚህ ከሲሩ ገለ ከምዚ ንዋጋ ይብሉ ጣላሉ ኣላ እዚ ዓባይ መልእኽቲ እያ ኣውፅዎም ኣታወዲ ከመይ ዝበለ አንደበት ዘለዎም እዮም ቶም መራሕቲ ትግራይ ትዕግስቲ ተፀዋርነት ብጣዕሚ ዝገርመን ተላዛ ሓዊ ሒዞም ሰራዊት ዝጭፍጭፉ ዓዲ ዘንድዱ ህዝቢ ዘቃፅሉ ህዝቢ ዘርዕዱ ሸፋቱ ኣውፅዎም ድሓን እቲ ህዝቢ መፅዎም ባይዘወይ ዓበይቲ ዓዲ ናይ ዓፋር ድሓን ንሕና ክነውፅኦም ኢና ቅድሚ ሕዝስ በዓልና ንበራሕለ ከምዚ ክኸዱ ከለው ጠጦ ቢልና እዮም እንዲና መሊስና እዮም እንዲና ክነውፅኦም ኢና ካብዚኣ ተፀበይና ግዲ የብልኩም ከይደኣቱ እንተኸይድኩም ነንባዕልኩም ኢኹም ነንባዕልና ኢና ንሕና ንስኹምን ሓደ ኢና ኢሉ ህዝቢ ለዚ እዚ ምስ በለት ህዝቢ እሺ ክንፅበየኩም ኣብዚኣ ግን ብህፁፅ ክወፁ ኣለዎም መንግስቲ ዓፋር እውን ክሕግዝ ግበሩ ኣውፅዎም ኣብዚኣ ክንፅበይ ኢና ግን ብህፁፅ ክኾነ ኣለዎ እንተዘይ ወፂኦም ግን ስጉምቲ ክንወስድ ኢና እያ እዚኣ እንዲ ሓቀይታት ማል እውን ዘቕረብና ይሕቶ እቶም ሸፋቱ ግን ሓቶም ቀቲሎም ኦፕሬሽን እያ ሰሪሕና ተባሂሉ ምስ ቲዲኤፍ ገጢምካ ከም ዝግጠም ዓቕሚ ከም ዘለዎም ፃሕቲሮም ኣብ መንጎ ብልፅግና ቀምሸደይ ናልካ ከምዙ እግሪ ረዲኡ እናተሓበእ ከምልጥ ከም መውቃዕቲ ከምልጥ ዝኸይድ ቆልዓ ናበዲኦም ናብ ብልፅግና እዮም ሃዲሞም ሓራይ ሃይለ ደደቢት ፀኒሑ እዩ ዝርድኦ ተዘይተረዲእዎ እውን ተረዲእዎ ይሰርሕ ዘሎ እዚ ክብለኩም ከለኹ ሃይለ ደደቢት ካልኦቶም ምናልባት ዘይከምቲ ንሕና ክንሰርሕ ዘይንኽእሎ ነገር ኣብቲ ናይቲ ኩናት ሽቀላ ኣፀቢቖም ክሰርሑ ይኽእሉ ይኾኑ ኣብቲ ዩቲዩብ ምናልባት ንዑ እዮም ዘመቻችዎ ዘለዉ ሴትኣፕ ሓፂር ሴትኣፕ እዩ ስለዚ ተዓገሱ ስለዘይተዓገሱ ቀሚሽ ኣዲሕንኩ ኢሉ ብዝብል ኣብ ልዕሊ ዓፋር ከባቢ ኸድካ ምትኳስ ማለት ዓፋር ማለት ኣብ ትሕቲ ግዝኣት ትግራይ ዝርከብ መሬት ኣይኮነን ኣብ ትሕቲ ግዝኣት ፌደራል ይርከብ ሶ ባይ ኤኒ ሚንስ ኣብ ልዕሊ ዓፋር ኣብ ከባቢታት ዓፋር ወዘተ ዝበሃሉ ኸድካ ተኽስታት ምግባር ማለት ያ ማለት መሲልኩም እተን በኣዝ ሓልፋ ዘለዋ ስንቅታት ናይቲ ህዝቢ እቲ ህዝቢ ዝኾነ ነገር ፈጢሩ እቲ ናይ ዓፋር ገለ መንገዲ ዓፀኹ ግዛዕ ኢሉ መኪና ጠጠው ከብለን ብድሕሪኡ እቲ ክራይሲስ ከምኡ እዩ ዝጅመር ኣቕልል ኣቢልካ ማለት እዩ ውድብ እውን ኣብዚ ዓብዪ እጃም ኣበርክቶ እያ ትገብር ዘላ ማለት እዩ ዓብዪ ሓገዝ ነቲ ስንቂ ንኸይመፅእ ናይ ምዕፃው ስራሕትስ ዓብዪ ሓገዝ ናይ ምጅማር ስራሕ ገለ ይስራሕ ኣሎ ማለት እዩ ብድሕሪኡ ማእኸላይ መንግስቲ ዓፋር መፅኦም ተንኪዮምና ህዝቢ ዓፋር ከምቲ ኮሚኒኬሽን ቢሮ ፅሒፍዎ ዘሎ ሪኢኹሞ ዘለኹም ተተንኪና ኢና ንሕና ስጉምቲ ክንወስድና ክብል ስጉምቲ ክንወስድና ኢሉ ካሊእ ኣካላዊ ኢንቮልቭ ገይሩ ከኣቱ እቲ ዝተደለየ ማለት እዩ መንግስቲ ኤርትራ ርሕቕ ኣብ ዝበለ ኩናት ክጅመረሉ ምክንያቱ ክጅመር እንተሎ ቅርቢ ኢሉ ከይጅመር ኣብኡ ክጅመር ተተጀሚሩ መንመዋቲ ኣይዶን ኬር ባህላይ ክኸውን ዝግበር ዘሎ ስራሕ እዩ በዓል ሃይለ ደደቢት ኣብዚ ኣሰለፍቲ ኣሳሰይቲ እዮም ሓራ መሬት ዘሎ ተቃለስቲ ነዚ ጉዳይ እዚ ኣቃላጠፍቲ እዮም ተቃለስቲ ትዲኤፊና ባህልቲ ሓራ መሬት ዘሎ ነፃ ክነውፅኢና ገለገለ ናብ ሓራ መሬት እንታይ ይኽድካ ኣሎ እንድሕር ናባኻ መፅኦም ጥራሕ ኢኻ ንስኻ ትከላኸል ዓርሰ ምክልኻል ትገብር ከድካ ብናይ ካሊእ ሰባት ቦታ ከድካ ነፃ ከውፅእ ገለገለ ትብሎ ነገር የለን እዚኦም ኩሎም እንታይ ገበርቲ እዮም እንተኢልኩም ኣቃላጠፍቲ ውግእ ክጅመር ካታሊስትስ ማለት እዩ ኣብዚ እዩ እቲ ዕንወትን እቲ ድሕረትን እቲ ሽግርን ክንጅምሮ ብኸመይ ክንጅምሮ ተባሂሉ ተሓሲቡ ርግፀኛ እየ ነዚ ጉዳይ እዚ ንምጅማር ኩሉ ሰብ ይደልየሉ እዩ ማለት እዩ ብኸመይ ኢና ክንጅምሮ ውዕል ፕሪቶርያ ቀዲሙ መን የፍርሳ ዝብል ጉዳይ እዩ ፍርሒዎም ክሳብ ሕጂ ብጥንቃቐ ተታሒዙ ፀኒሑ ወል ንሳ ናይ ምጅማር ከይዲ ናይ ምፍራስ ከይዲ ብስነ ስርዓት ተኻይዳ ግን ንምፍራስ ዋላ ሓንቲ ፀገም የብልና ባህልቲ ብዙሓት እዮም ማለት እዩ ትቀጥቀጥ ዘለኻ መንጃኽ ትግራዋይ ካብኡካ የግደልካ ግደፍ እንተተባሃልካ ሃሊኽካ ምስ ፀላእ ኮይንካ ትግራይ ክተፍርስ ዝወፈርካ በትኪ ተቐጥቂጥካ ተዋሪድካ ከምዚ እዩ ከጋጥመካ ማለት እዩ ካብ ትግራይ ዝወፅእ ኩሉ ግዜ በትኪ ከም ዝኸውን ኩልና ንፈልጦ ኢና እቲ ቁም ነገር ተረኺቡስ ንጻድቃንን ንጌታቸውን ደጊፍኩም ደድሕሪኡ ዝኸድኩም ብዙሕ መስዋዕቲ ዝኸፈልኩም ንህዝቢ ትግራይ ትዲኤፍ ኮይንኩም ናይዞም በትክታት ሓሽከር ዝኾንኩም ጌታቸውን ጻድቃንን ህዝቢ ትግራይ መዓልቱ ዝሓለፎም ምግቢ ማለት እዩ ኤክስፓየር እዮም እዚኦም ክትድግፍ ሎሙ ዘይተናስሓኻ ግን ምንም በትኪ ኢኻ ንባዕልኻ ማለት እዩ
زيهم نهزب تجراي معلتو حليفو مجب بلع خاي خمس حمكة نهزب تجراي نمجدا مسألة أخوينا مسرحو بتكتاتيهم تسفى قرص ويل سيد إندويل دان صبغ زربايو جيتاچو كيرا دخا لبوان لبامات وزت زبليو تصحف مالتيو جون مديدن يو هاف سامانجوسن كم خمز غورو وقعتا توقعو تحت يلو خا لبن دنگل كوينات فتر الليل نيرو تغداي كا كوينات فتر الليل بزبلنا نريو نخل إلو نتغداي نساءات واصعنا حجون حتى بريتوريا تمرسنا حتى تلنا مبل 3 عامتنا حشكرنا ياكل بزبل زازيمو ولو ازي مالت اتتغبر كوينات ويكا تستغبر غونصن عامصن نوعلو يداتاونت كم زلو ايفلطن نمبال زاكل زغبرو زلو يو مالتيو مالت انا خابز دمزي نصوهيه تا انا زغبرو زلو يتخكل تنصوم زغبرو زلو تخكل ايكونن كبليو تمبغس حيزو زلو مالتي امروني جيتاچو ردا يخون دبرصيون كناسحلو زخلو جمارو كون كم زخل اي زي طراطر بيكاز تي ترند يحسون تكايدا يحسون ناب تي نغركو من يجمرو تا غدايسي من يولع امبر تن ابل على بصحن زلو كلايماكس بصحن زلو ستوريتات كلنا نفلطنا لنا اينا بوغن ايثيوبيا بحر ندلينا انتس بغلبت انتس بسمع وزته غلزبل منغستي بوغن ارترا امون عياندو انت بعل معدو امون عياندو اندابله هويه نغاريت اواج زوج زلو خلي منغستي اما اخل كوين كان السخا بولو تخيناتسي عدنا يخون كتجمرو زغباكم بهالاي نسخا دغافدو سمرتدو تيسمركا مالتيو ودبدح وحات دغلت تبل انا تقالاساي اندي بهالاي حجي قدمي زي ولا تزارب زول سباي اكسباير زول مالتي اكس زي كونس اكسبايرد زول نوعلو كاو حويسو زي تردوم ولا حانتي تردينا انتيلم شعا نراخبينا مالتيو تتراخيبنا بيوت تدي تراخيبنا ويلغو اندويل دانيل لنا اتصلا ولا تزقص زل فيديو لو ما عندي تي دي اف ناب كل العفار دفيوم اتيوم بمبال ناي كل العفار بيرو ويكا كوميونيكيشن حابيرو له 4 بوتاتات وي 6 بوتاتات بتزبلو نساتو مالتي تقاطاطيرو خمزلو نتوم عصباتن قدمتن ناي امارات عرب ناي بعلقنا سراويت كا صراريدو خابت بوتا خنزر حقوم يزحبر دولو كومون دحداغيرم صبو ناي بعلقنا عصبات تقارو نو زوما بكل العفار دولو يحوات نحوات هيه نو ازي مسير تراز جبر سلام كجبر يقولون هيه انتايدا انت اخذ غوردا ختدمينا خمصودا ابتدوباتنا ايرتراس كتدمينا خمصو نو فتوخينات بدح حجي ابايتا ويكا ابدوباتنا ايرترا اي جبرن ايو exactly زياتا تدليت علامه بقى مانم سب ايفلطاني دا سمعن حدا سبسي انس اي سمعكاني زلخو كبلن يدليمبر زياتا تدليت علامه تاستدليت علامه خافتن علامات حنت زيايا اتو خينات مجمارو ولا زي ترفون دحر كوينو انكلودينغ نحنا نجمرو ناي مجمارو مخنيات جن تግራይ ክትكون ክትከዳሉ እንተስ بعلا ተዋጋ አላ ተባሂሉ ይኹን እንተስ ማአቂልካ ዝኾነ ነገር በመግባር ካ ይዛረበናል አበይ አትከውን ይልዋ ታውግ ስማያ አበይ እንተኾይና አማኸል ይኸውን ካብታ ናይ ጌታቸው ረዳ ገዛ አትሒስካ ካብኡ ዘሎ ኒኒው ክሳብ 4 ኪሎ እንትድፋዕ አትናይ ካብታ ናይ ጌታቸው ረዳ ዘላ ገዛ አትሒስካ ካብኡ ድሓን ንበል ሞስካ ካብታ ገዝኡ ትበገስን ድሓር እሺ ትድፋዕ በይ ዝተከል ማለት እዩ አላማጣ ኮይሉ በዓሉ ሕጽረ ቢሉ ኣብዚ አኮ ነገርና በዓሉ እዚ ረዳ አላማጣ አዊ ትድፋዕ حجي አይበርህለይን ዝብል እንተብርህልያ ዘይርኢ ዕውር ሓጺር ነገር ማለት እዚ እዩ ተሓደ بماخلاي መንግስት خدل ዝኽእል ነገር ጉዳይ ከታዩ ውዕል ብሪቶሪያ ዘፍረስ አካል ተሓታታይ ስለ ዝኸውን በዓሎም ክሳብ ዘፍርሱ ክንጽበዮም ኣለና እዩ ዓጺር በዓሎም ክሳብ ዘፍርሱ ክንጽበኢና ዝብል በአና ወገን ዝድለ ዘሎ ጉዳይ ከ ምስ ኤርትራ ጽምዶ ፈጢርካ እቲ ጽምዶ በዓሉን በዓሉ ክብል ምእንታን መንግስት ኤርትራ ንበዓሉ ኣብቲ ቦርደሩ ኩናት ከይካየዶ ኣብ ወሰን ትግራይ መጀመር ክሳብ ትግራይ አፋሪቁ ኣብ ማእከል ዝኾነ ውግእ ክሳብ ዝኸይድ ከዓ ናይ በዓልተና ሓይሊ እንተስ ነጣናኽር እንተስ ዝሃድም ይሃድም እንተስ ሽንጥራ ገቲርና ንዋጋእ ኩናት ዝካየደሉ ባትልፊልድ ላንድ ኦፍ ትግራይ ክኸውን ክኽእል ኣለዎ ዝብል ስትራቴጂ ሽርሒ እዩ እዚ በቃ ሓፂር እዩ ይነግረና ኣሎ ነጊሮም ናኦም ብዙሕ ግዜ ደጋጊሞም ገለ ሕጂ ግን ኣይንሰምዕን ምስ በልና እዮም በዓሎም ዋላ ብኣካል ማለት እዩ ካብ ኣላማጣ ጅምረ ቢልና ኣብዚኣ ይብለና ኣሎ ሕጂ ኸ ኣይተረድእካን ኣይተበርህካን ክብርህካ ይኸውን ወድነይ ኣብኡ ተፀበኢኻ ክሳብ ዘበርህካ ፈታውን ፀላም ፈልጦ ዘሎ ሓቂ ዛሬም ቅንጅ ዛሬ ሮብ አይደል ሲተኩሱ ነበር በሞርተር ወደ ቲዲኤፍ አካባቢ በሞርተር ሲተኩሱባቸው ነበር እና ጻርቃን የሰጣቸው መመሪያ ጻርቃን የሬዲዮ ግንኙነቱ ተጣልፎ የሰማኑ ልንገራችሁ
የሬዲዮ ግንኙነት ተጣርፎ ትንሽ ተረጋጉ አላቸው ረገበሉ አላቸው ከዛ ተረጋጉ ሲሏቸው መመሪያ ሲሰጥ በሬዲዮ ግንኙነቱ መንግስት ፌደራል መንግስት በላይም በታችም እርዳታ ይሰጠናል ከላይና ከታች ማለት በመሬትና በአየር ድጋፍ ስለሚሰጠን ተረጋጉ ብሏል እነሱ ዛሬ ሳይረጋጉ አሉ በሞርታር ትዴፍ ላይ ሲተኩሱ አሉ የተረጋገጠ ነው ይሄ ጉዳይ ሲተኩሱ እነዚህ ምላሽ አይሰጡም ግን ሲተኩሱ አሉ ተረጋጉ የሚል ግን ከጻድቃን ተሰጥቷቸው ይሄ በሬዲዮ የተደረገ ኮሚኒኬሽን ነው እና ይሄ ተከትሎ ምናልባትም መኮኒ ጨርጨር አካባቢ እስከ ቀኑ 6 ሰዓት በኢትዮጵያ አቆጣጠር በግዛ አቆጣጠር እስከ ምሳ ሰዓት አካባቢ ማለት 6 ሰዓት የድሮን ቅኝት ሲያደርጉ ብሏል ፌደራል መንግስት በድሮን ሌሊት ጀምሮ ጧት ንጋት አካባቢ ጀምሮ ንውግ ምክንያት ኮውን ትናይ አፋር ዘለ ኃይሊ ንሕና ንፈልጦ ነገር ኮይና ፒፒውን ኮይ ይመጽ ይኸውና ምስኡ ተሓዊሱ ስለዚ ካብ አፋር ይሁን ይኸውን ይዝብል ክመጽወ ይኸውን ይዝብል ማለት እዚ ናይ ይኸውን ሓይልታት እዮም እዚኦም ኩሎም ናይ ይኸውን ቅድሚ 5 ዓመት ኣብ ዝተገብረ ውግ መንግስቲ ሻዕብያ ኣይወግአና ንጸገም የውልና ኢና ንሓስብ ነርና ዝብል ይኸውን እዩ ሕጂ ወን ተመሳሳሊ ፒፒ ምስቶም ብኡ ዘለው ሓራ መሬት ዘለው ክመጸና ይኽእል ይኸውን እዩ እወ ክመጽ እዩ ከብረካ ኣለኹ ኣነ ክመጽ እዩ ዝጅምር እዩ ተደልዩ ዘሎ ኣብ መንጎናን ኣብ መንጎ ማእኸላይ መንግስትን ኣብ መንጎናን ኣብ መንጎ ሻዕብያን ኣይኮነን ትውግእ ኣብ መንጎ ሻዕብያን ኣብ መንጎ ማእኸላይ መንግስትን ውግእ በቃ ተዳላልዮም ኣሎ ሓቂ ይዛራረቡ ይውዕለሉ ይመላለሱ ንስኻን እንታዋኢኻ ኣብ ማእኸል ኮይንካሲ ኣነ እንደዘይ ጅምረልኩም ትብል ዘለኻ እዝብለካ ዘለኹ ኸውኒስ ኣይትበል ኸውን ኢልካስ ነቲ ህዝቢ ኣይተጭበርብሮ ይመፀና ኣሎ ተኮይኑ ክመፀና ይበል እቲ ርቱዕ ዘረባ ግድፈ ቢልካስ ትፈርሕ ተሃድም እንዲኻ ዘለኻ እምበር ተድሕነይ ኮንካን ዘለኻ ሓቀይዶ ምናልባት ኣብኡ ኮይነ ክዛረብ ኣይትኽእልም ትኸውን ከምቲ ኣነ ኣብ ዝኾነ ቦታ ዘለኹ ኮይነ ብዛዕባ ዝኾነ ካልእ ሰብ ሕማቕ ክዛረብ ዘይክእለሉ ንፈልጥ እየ እዚ ጉዳይ እዚ ማለት እዩ ሓቂ ክነግረካ ግን ሓቂ እዚኣ ሓንቲ እያ ንሳ እያ ካብዚ ኣብ ወፃኢ ካልእ ጉዳይ የብላን ሓራብ ልዕሊ ትግራይ ትኮስ ኣብይኹም ትኮሶ እዩ ዝፍለጥ ምክንያቱ ኣብ ልዕሊ ትግራይ ክትኩሱ ዝኽእሉ ሓይልታት ክዕቁብ የብሉን ክምውል የብሉን ክድግፍ የብሉን ዝኮ ግልጽ ኮይ ስለዚ ንሱ ድሌታ እዩ ተጋሩ እንዮ ተጋሩን ተጋሩን ዝዋግኡ ዘለው ዝብል ዘረባ እዩ ዘትሕዝ ዘሎ ኣብ ልዕሊ ኢትዮጵያ ክትኩሱ ዝኽእል ሓይልታት ንምንታይ ንስኻ ትዕቁብ ኣለኻ ከምኡ እንድሕር ትገብር ኮይንካሲ ትብሎ ዘለኻ ነገር ርቱዕ ኮይኑ ክኸውን እንድሕር ኮይኑስ ንምንታይ ዲኻ ዓቂብካ ዘለኻ ንምንታይ ዲኻ ንስኻ ኣብ መንጎ ክልተ ተናሓናሓት ሓይልታት ባዕልኻ ኣቲኻ ኢንቮልቭ ጌርካ ኣተኣሳሲርካዮም ዘለኻ ንዕርቂ እንትኸውን እኮ ኣብ መንጎ ዕርቂ ህዝቢ ኢትዮጵያን ህዝቢ ኤርትራን እኮ ንሕና ይኣተናን ኣብቲ ዕርቂ እኮ የለና ኣብቲ ፅልኢ ግን ከባእሶም ከጋድዶም ዝኽእል ጉዳይ ብፍላይ ካብ ክልቲኦም ሓይሊ ሚዛን ክወስድ ይኽእል እዮም ዝበልናዮ ግን ኣቲና ደርገም ኢልና ኣለና ማለት እዩ ስለዚ እቲ ሚዛኖም በብዝደፍኣሎም ቁፅሪ ንዓና እዮም ፀቕጥና ማለት እዩ እቲ ሚዛን በቃ ሚዛን ተመዚኑ ንዓኻ ይፀቕጠክ ምንም ወላ ሓንቲ ነገር ትገብሮ ነገር የለን ኣብዚ ጉዳይ እዚ ስለዚ እንታይ እዩ ትዘረባ ናይ ሚድያ ሽፋን እውን እሱ ንኻሊእ ይበሎ ካብኡ ዝትኮስ ጥይት መንግስቲ ኣብይ ኣሕመድ ይትኩሱ ከም ዘሎ ይፍለጥ ዘሎ ስለዚ ብጣዕሚ ፕሮቮክስ ዝገብረና ዘለዎ እዩ ኣብ ልዕሊ እቲ ናብ ትግራይ ዝትኩስ ዘሎ ሓይሊ ናብ ዓፋር ተወሰነ ዘሊቕካ እንተኣቲኻ ውግእ ተጀሚሩ ኢሉ ውጅ ማለት እዩ ሶ እዚ ክግበር ተኮይኑ ጠቅላላ ምስ ኣብይ ኣሕመድ ትዋጋእ ከም ዘለኻ ክፍለጥ ኣሎ ሕጂ ተወሪህዎ ኣሎ እዚ ይፈልጥ ኣሎ እንዳፈለጠ እዩ እምበር ስለዚ ይፈልጠ ከም ዘይኮነ ርግፀኛ ክኾነልኩም ይግባእ ማለት እዩ እዚ ሕጂ ዝብሎ ዘለኹ ማእኸላይ መንግስቲ ወይከዓ ናይ ሰራዊት ብልፅግና በሎ ወይከዓ ሰራዊት ኢትዮጵያ በሎ ብሓፂሩ ናብ ትግራይ ክትኩስ ምክንያት ክረክብ ይኽእል ዶ በዚ ጉዳይ እዚ ኦፍ ኮርስ የስ ናብ ትግራይ ንምንታይ እዩ ኣብ ሕጂ ኣብ ታርጌት ክእትዋ ዝኽእል ምስቲ ጉዳይ ናይ ባሕሪ ድሌት ገለገል ኣለኒ ትብል ዓንቃፊት ዓዲ ኢሉ ኣቕሚጥዎን ካብ ዝህልዋ ሓንቲ ንሳ ማለት እዩ ሶ ንሕና ከዓ ብወገን ኤርትራ ገፅና ገለ ንገብሮ ዘለና ፅምዶ ወይከዓ ርክባት ከምኡ ብተመሳሳሊ ናይ ሓይሊ ሚዛን ንምርካብ ወይከዓ ተሓባቢርና ንምስራሕ ብዝብል መንገዲ ንድሕር ዳኣ ጀሚሩ ኤርትራውያን ከኻባና ካብ ተጋሩ እንታይ እዩ ድሌት ዘለዎም እንታይ እዩ ድሌቶም ማለት ብሰላማዊ መንገዲ ኦፍ ኮርስ ንዝኾነ ነገር ድሌት ኢና ደልናዮም ንዝኾነ እዮም ደልዮምና ሕጂ ንደልየሎም ዘለና ምክንያት ግን ንሕና ምስ ማእኸላይ መንግስቲ ንገብሮ ስምምዕን ምስኣቶም ንገብሮ ስምምዕን ኣዋፃኢ ድዩ ወይስ እንተዘይ ኮይኑ እቲ ሓይሊ ሚዛን ናብ ሓዲኡ ንምግልባጥ ኢና ንሰርሕ ዘለና ናብ ሓዲኡ ንምግልባጥ ኢና ንሰርሕ ዘለና ሶ ትውግእ እንድሕር መፂኡ እንታይ እዩ ክገብረና ዝኽእል ንዓና ክግልወጦ ዝኽእል ዝኾነ ይኹን ሓይሊ ኣብ ልዕሊና ስጉምቲ ምውሳዱ ኣይተርፎን ማለት እዩ ምክንያቱ ባትልፊልድ ንሕና ኢና ትሕጃ ንሕና ኢና ስለዚ ዕርቡን ኢና ኣብ ዕርቡን ኢና ዘለና ጉዳይ ዕርቡን ከዓ ብከምዚ ክንጅምር ከዓ ክንሻኸል የብልና ተገደደ ኣትሊስት ንሕጊ ምክሳስ እኳ ምእንታን ግጥዕመናሲ ዝኾነ ይኹን ዓይነት ከምዚ ናይ ጠበሽበሽ ጅማሮታት ቀለልቲ እዮም ዝመስሉ ኩነታት ከምኦም ኣውጊዕሊ ይቅድም ኢለ ከይጅመሩ ምግባር እዩ ሓላፍነት ክኾን ዝግብኦ ነይሩ ማለት እዩ ተኽኢላ ምዕራቅ ተዘይክኢልና ኒውትራላይዝድ ኮይና ምፅናሕ ናይ ዝኾነ ይኹን ሓይሊ መጋበርያን መሳርሒ እንተዘይንኸውን ፅቡቅ ነይሩ እንድሕር ኮይና ግን ንባዕልትና ተማቒልና ከመይ ጌርና እንተኻኾስ እዚ ከዓ ብጣዕሚ ዝሕዝን ጉዳይ እዩ እሞ ብጣዕሚ እሞ ከዓ ሓቢሮም ተጋደልቲ እዮም እዚ ካብ መጀመሪኡ ጀሚሩ ሓራ መሬት ዘለኹም ሰባት ኣነ ተዛሪበሉ ኩሉ ግዜ ማለት እዩ ሓራ ዝበሃል መሬት የብልኩምን
ኣብ ዓዲኹም ዘለኹም ኣብ ውሽጢ ዓዲኹም ትነብሩ ንባዕሉ ትመሬት ሓራይ ወፀን እዩ ሓራይ ኮነን ነፃ ይኮነን ስለዚ ተሓትዎ ሕቶ ተለኩም ብተሓትሉ መልክዑ ምሕታት እዩ ከድካ ምስ ሓውካ እንዳተቃለስካ ምስ ሓውካ እንዳተባስካ ተምፅኦ ለውጥ ዋላ ሓንቲ ነገር ይህሉን እሞ ከዓ ንዘይሃስስ ነገር ንዘይሃስስ በሰላ ጀመርትን ክርቢትን ኢኹም ትኾኑ ዘለኹም ተጋለልቱ እውን ከም ብተመሳሳሊ ስጉምትን ወስደልን ናብ ልዕሊ ሓራ መሬት ገለገለ ኢልኩም ኩናት ናባኹም ኢኹም ትፈጥሩ ዘለኹም ትስሕቡ ኢኹም ዘለኹም ጥሒሶም ሕጊ ውዕል ፕሪቶርያ ጥሒሶም ብዝብል መልክዕ ኣባኻትኩም ስጉምትን ክውሰድን መወዳእቱ ኻ ንህዝቢ ትግራይ ሽግር ንኽፅውዕን ኢኹም ወፂኹም ዘለኹም እዚኦም ክልቲኦም ስራሕትታት ብኣግባቡ ሃንድል ተዘይተገይሮም እንተዘይተሓይዞም ብስምምዕ ኣብ ሽግር ህዝቢ ትግራይ ምውዳቑ እዩ ዝብል ርእቶን ኣመልከታን ኣለኒ ናይ ሎም መዓንቲ ቪድዮ ስለ ዝሰማዕኹም ይቀኒየለይ ክብረት ይሃበለይ ክብለኩም እየ ዝደሊ ለልዋ ምኸስማዕኩም ይምነ ከስማዓና እውን ይምነ ዳሕና ቀኒዩታ ጉድ ላይት ዳሕና ሕደርታ ሓዋት ይማንቱ እዩ